ገርግስ፣ ጉዕዞ 50 ዓመት ህይወት ንምንዳይ። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። እቲ ፈለማ መጥፊአይ ልክዕ ድኽነት ነይሩ፣ ግን ዝያዳ ምኽኒት ዝኾነ እቲ "I love you መኣዛ" ኢለ ምጽሓፍኩላ መምህረይ ቀጺዑኒ ኢለ ደይኮንኩን፣ ምስቲ ዝነበረን ድኽነት ተበሳጭየ ጸው ኢለ ህልም ዝበልኩ። ንነብሰይ እምበኣር ከይተፈለጠኒ ልበይ ኣብ ደረተይ ብምንባሩ፣ እቲ ደሓር ዝመጸኒ ከይመዘንኩ ሽዑ ዕለት እየ ፈሪደያ። ንድኽነት ትምህርቲ ዘይምህላው እንተተደሪብዎ ኸኣ ሳዕቤኑ ኸርተት እዩ። ብዙሕ ኣዛሪብካና፣ ኢሉ ኪኖታ ቤት ትምህርቲ ናብ ዘሎ ርሕቀት ኣማዕደወ። ኣብ መንጎና ጸጥታ ሰፈነ። እታ ደወል እውን ረጊኣ ነይራ። ነቲ ዝሰፈነ ስቕታ እትሰብር ሕቶ ግን ኣይሰኣንኩን። ኣገዳሲት ሕቶ። ስማዕ ኣባ ገርግስ፣ ደሃይ ተኽለኸ ኣሎካ ዶ? ምስ በልክዎ ከም ትጽቢተይ ገርጊስ ተበራበረ። ካብቲ ብሓሳብ ተዓዚርዎ ዝጸንሐ ኣድማስ ገጹ መሊሱ ጠሚቱኒ። በተን ዝሓቐቓ ኣስናኑ ፍሽኽ እናበለ ኸኣ፣ ተኽለ ዓርከይ፣ ኣንታ ከመይ ኢልካ ዘኪርካዮ ኢኻ? ይገርመካ እዩ ናይ ተኽለ፣ ድሕርታ ምህዳሙ ወላ ሓንቲ ደሃይ የብለይን። ንርእሰይ ኣብ ኮለል እየ መሬት ኣዕሪበዮ። ንሱ እውን ደሃይ ከይገብር ክረኽበኒ ይከኣለን ይኸውን። በቃ ካብታ ኣብ ኒውዮርክ ካብ መርከብ ንኻድም ነታ ፋልመይቲ ዕድል ኪድ ይቕናዕካ ኢለ ዘፋነኹ መዓልቲ ዋላ ደሃዩ የብለይን። እንተዝኾነለይ ኣነ እውን ክርእዮን ክረኽቦን ምደለኹ። ኣበይ እሞ? እምበር እቲ ብሓደ እንከለና ብዛዕባ ጉዕዞና እምበር ብዛዕባ ዓዲ ብዙሕ ኣየዕለልናን። ልብናን ሃምናን ኒውዮርክ እያ ነይራ። ግን እባ ረሲዐልካ፣ ዓዱስ ነጊሩኒ ነይሩ መስለኒ። በዚ ከባቢ ሽከቲ ምዃኑ እዩ። ክንኡ ግን ዋላ ዋላ ኣይፈለጥኩን እምበር ብዛዕባኡ ብዙሕ ክፈልጥ ምደለኹዎ። በለ ናፍቖት ብዘንጸባርቕ ቃና። ካብታ ኮፍ ዝበላ ሰድያ ብድድ እናበለ፣ ነታ ኣብ ልዕሊ እቲ ሰራውር ዘጻቐ ጸጋማይ ኢዱ ዝኣሰራ ሰዓቱ እናረኣየ። በል መዓኮር ልቢ የብሉን። ዘዕላልና ጥዕምቲ ነይራ። ኤፐ፣ ኣነ ክኸይድ ደሓን፣ ኣምላኽ እንተኢልዎ ንራኸብ ንኸውን፣ ኢሉ ኣብ መትሓለኡ ንኽገብር ሰላምታ ኣጽጊቡ ተሰናበተኒ። ብኻልእ ኣጋጣሚ ንኽንራኸብ ተስፋ ብምግባር፣ እንሻላህ ገርግስ፣ ኢለ ተፈለኽዎ። በዓል ሃብታም ልቢ። ብስራሕ ይኹን ብውልቃዊ ጉዳይ ናብ መንደፈራ ዘጌሽ ኣጋጣሚ ክረክብ እንከለኹ፣ ብኡ ንብኡ ተሃንጥየ ክረኽቦ ዝደሊ ሰብ እንተሎ ገርግስ እዩ። ኣብ ውሽጢ እተን ብስራሕ ዝጸንሓለን መዓልታት ከኣ ኣመንገው ኣቢለ ናብታ ፈለማ ዝተላለናላ ከባቢ እንዳ ዋርድያ ዘንቤ ወይ እውን ናብታ ካፍቴርያ ምምሕዳር ዞባ ደቡብ ኣላጊሰ እረኽቦ እሞ፣ ድሕሪ ናፍቖታዊ ሰላምታ ምልውዋጥ፣ ክልቴና ብሓባር ኣብቲ ምቁር ዕላል ህይወት ንሽመም። ካብቲ በብእዋኑ ዘዋህለልክዎ ዋዛን ቁም ነገር ሓዘልን ፍኑው ዕላላት፣ ብፍላይ ነተን ካብ ተመክሮ ጉዕዞ ህይወቱ ዝቐሰመንን ከም ፍልስፍና ህይወት ዝምርሓለን ዝነበረ ኣምራት ወይ ክብርታት ኣልዒለ፣ ናይ ዝሓተትክዎ ሕቶታት መልሲ ጽሟቕ ትሕዝቶ ኣካል ናይዚ መጽሓፍ ገይረዮ ኣለኹ። ከም ገርግስ ካብዛ ዓለም እንታይ ከሲበ ትብል? ልክዕ ሕቶ ኢኻ ኣልዒልካ። ኣነ ኮለል ክብል ብዙሕ ነገር ዝኸሰርኩ ክመስል እኽእል እየ። ግደ ሓቂ ግን ብዙሕ እየ ከሲበ። ካብቲ ዝኸሰብክዎ እቲ ዝዓበየ፣ ካብዚ ኩሉ ነዊሕ ጉዕዞ ናብታ ክብረተይ ዝኾነት ሃገረይ ብህይወት ምእታወይን ዝያዳ ኩሉ ከኣ ውላድ ምውላደይን እዩ። ሰሚዕካ ኣለኻ፣ ዝወለደ እንተሎ ጻድቃን እንተሞተ ጻድቃን ዝብሎ ሓቂ እዩ። ኣስተንትንሞ። ሕስብ እንተበልካዮ እኮ ንሕና ደቂ ኣዳም ከምዚ ገረብ ኢና። ከመይ ኢሉ በለኒ፣ ገረብ እንተነቒጹ እንታይ ትገብሮ? በቃ ፈላሊጽካ ተንድዶ። እንድሕር ልሙዕን ህይወት ዘለዎ ፍረ ዝህበካን ገረብ እንተኾይኑኸ? ምእንቲ ንዓመታት ክጸንሓልካን ካልእ ሓድጊ ክህበካን ለይትን መዓልትን ትከናኸኖ። ስለዚ ዜርካ ዜርካ እንታይ መኽሰባ እዛ ዓለም እንተበልካ ውላድ እዩ። ንዓይ ከም ገርግስ ኣብ እርጋነይ እውን እንተኾነ ምውላደይ ዓቢ መኽሰብ እዩ። ናጽነት ሃገረይ ክርኢ ምብቅዐይ እውን ከምኡ። እስከ ንናጽነት ግለጻ። ናጽነት ደኣ ክብረት እምበር፣ ሓበን እምበር። ብፍላይ ንዓይስ እንድዒ፣ ምስዚ መፈጠረይ ኣተሓሒዘ ክሓስባ እንከለኹ ግርም እያ ትብለኒ። እዚ ኩሉ ፈቐድኡ ከርተት ከም ዘይበልኩ፣ ኣብ መወዳእታ ዕድለይ ጸቢቑ ተጋዳላይ ኮይነ ናጽነት ክሪኣ ምብቅዐይ ፍሉይ ስምዒት እያ ትህበኒ። ናብቲ ሕቶኻ ንመለስ። ጸልማት ዶ ሓይሽ ብርሃን? ካብ ባርነት ከኣ ናጽነት። ተረዲኡካ ኣሎ? በል ስማዕ፣ ካብ ኣብ ዘይ ዓደይ ብዘይ ብጽሓኒ ጓና ከም በጊዕ እናተጎተትኩ ብዘይ ክብረት ዝነብር፣ ኣብ ማእከል ሃገረይ ወዲ ዓደይ ንዓይ ኢሉ እንተደልዩ ከፍርደኒ፣ እንተደልዩ ከእስረኒ ደስ ይብለኒ። ኣነ ኣብ ሃገረይ ይጥዓመኒ ይሕሰመኒ ሓደ ክብርን ሓበንን ዘለዎ ሰብ እየ። ኣብ ዓዲ ጓና ግን ወትሩ ግዙእ፣ ወትሩ ባርነት እዩ ዕጫይ፣ ተረዲእካ ኣሎ? እዚ ዝብለካ ዘለኹ ከኣ ስደትን ባርነትን ኣጸቢቐ እንታይ ምዃኑ ግርም ገይረ ስለ ዝሰሓንክዎ፣ መሊሰ ድሕሪ ክንደይ ከርተት ከኣ ዕድለይ ጸቢቑ ናጽነተይን ክብረተይን ክርኢ ስለ ዝበቓዕኩ እየ እቲ ሓቀኛ ስምዒተይ ዝነግረካ ዘለኹ። ስለዚ ናጽነት ማለት ልዕሊ ኩሉ ክብረት ማለት እዩ። ሕራይ ገርግስ፣ መቸም ነዛ ዓለም ዝገደፍካላ የብልካን፣ ንኹላ ኢኻ ዜርካያ። እስከ እቲ ዝሃበትካ ትርጉም ህይወት ኣዕልለኒ። ርኢኻ ኣለኻ፣ መጀመርታ ኣብዛ ዓለም ንኹሉ ዜርካ ምርኣይ ብዙሕ ነገር እዩ ዝምህረካ። ማለተይ ብዛዕባ ፍጥረትካን ፍጥረት ናይዛ ዓለምን ይርድኣካ። ዓለም ብዙሕ ነገራት ጸይራ ትኸይድ ምዃና ናብ ውሽጣ ምስ ኣተኻ ኢኻ ትፈልጦ። ዓለም እሾኽ ምዃናን ጥዕምቲ ምዃናን ከይፈተንካ ክርድኣካ ኣይክእልን እዩ። ትርጉም ኣፈጣጥራኣን ኣፈጣጥራኻን ዝስወጠካ እቲ ሚስጥራ ክትፍትሻ ከለኻ እዩ ዝገሃደልካ። ተረዲእካ ኣሎ? እዚ ክብለካ ከለኹ ግን ደሓር ምስ በሰልኩን ነዛ ዓለም ዘይረ ዘይረ ናብ ዓደይ ምስ ተመለስኩን ዝርድኣኒ ዘሎ ትርጉም ዓለም እዩ። እምበር ናይ ነገር ንእስነት ገና ምስጢር ናይዛ ዓለም ከይፈለጥኩ እግረይ ናብ ዝመርሓኒ ፈቐድኡ ኮለል ክብል ከለኹ እዚ ዝብለካ ዋላ ዋላ ይርድኣኒ ኣይነበረን። ሕጂ ኣደብ ገይረ ኮፍ ምስ በልኩ ዓለም ፈተነ ምዃና፣ ከምቲ ኣዕራብ ዝምስልዎ ኸኣ ኣልመክቱብ ማ የፍደል፣ ማለት እታ ጽሑፍትኻ ምንም እንተኾነ ዘይትገድፈካ ምዃና ተገንዚበ። ብሓቂ ዓለም ከምቲ ንስኻ እትሓልሞን እትሕልኖን እሞ ብዘይ ትምህርትን ፍልጠትን ስቕ ኢልካ ጥራይ ብምኻድ ሚስጥራ ኣይትኸፍተልካን እያ። ከምኡ እንተኾይንካ ብዛዕባኻ ዕጅብ ኣይብላን እዩ። ተረዲኡካ ኣሎ? ስለዚ ኣብዛ ዓለም እንታይ ምግባር ይሓይሽ መስለካ? ከከም ኣመጻጽኣ ዓቕልን ኣፍልጦን ጌርካ ምቕባል እዩ ዘዋጽኣካ። እንታይ ኣሎ እሞ ካልእ? ሕራይ ገርግስ፣ ኣብዛ ዓለም ንምንባር ቀንድን ወሳኒትን ረቋሒ እንታይ እያ ምበልካ? ንሕና ደቂ ሰብ ኢና ሃለው እንብላ እምበር፣ እታ ወሳኒት መፍትሕ ደኣ ኣይቀላልን ድያ? ካብ ክልተ ቃላት እኳ ዘይትሓልፍ። ምሳይ ኣላ፣ ምሳኻ ኣላ፣ ምስ ኩሉና ኣላ። እስከ በል ባዕልኻ ፍለጣ። ኣይፋልካን፣ ባዕልኻ ደኣ ንገረኒ። ኣብዛ ጫፍ መልሓስና ኣላ። ተመስገን ፈጣሪ፣ ኣልሓምዱሊላህ ረብል ዓለሚን። በቃ፣ ነዛ መዐሸዊት ዓለም እትሕምቓ፣ ንኹሉ ዝወረደካ ሕማቕ ይኹን ጽቡቕ ነገር ከከም ኣመጻጽኡ እናተቐበልካን እናተጸመምካን ንኽትነብር ተመስገን ምባል እያ። ልዕሊ ዝኾነ ዕግበት እትህበካ ንሳ እያ። ኣብዛ ዓለም ሰኣን ነዛ ዝብለካ ምባል ክንደይ ድያ ብኽቱር ጽጋብ ኣይትሓዙኒ ኢላ ነብሳ ተጥፍእ? ክንደይ ከ ኣላ ከምዚ ኸማይ ዘለዋ ዘይብላ ተመስገን እናበለት ልባ ኣስፊሓ በታ ዓቕማ ወፊራ እናኣተወት ዓጊባ ነዛ ዓለም ትሓልፋ። እቶም ተመስገን ዝብሉ እቶም ሃብታማት ልቢ ዝተዓደሉ እዮም። ገንዘብን ሃብትን ሃልዩካ ልብኻ ድኻ እንተኾይኑ መወዳእትኡ ገለ ነገር እንተጋጢሙካ እኮ ገመድ ሃቡኒ ሸቐቕ ክብል ምባል ዘይተርፍ እዩ። ኣነ በዛ ነብሰይ ናይዚ ኣብዛ ዓለም ብዙሕ ኮለል ዝበልክዎ ግዲ ኮይኑ ሃብታም ልቢ እየ ተዓዲለ። ክገርመካ ናይዚ ዓለም ነገር ዋላ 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 ዕጅብ ኣይብለንን እዩ። ተረዲእካ ኣሎ? ሕራይ ገርግስ፣ ሓደ ሰብ ብኸመይ ሃብታም ልቢ ከጥሪ ዝኽእል ትብል? ብኸመይ ዶ? ኣብዛ ዓለም ኣብ ፍቕርን ስኒትን ክኣምንን ብእአን ክምራሕን እንከሎ። ፍቕሪ እኮ በብዓይነቱ ክመስል ይኽእል እምበር ኣብ መወዳእቱ ሓደ እዩ። ነዚ ግን ልዕሊ ኩሉ ንጹህ ልቢ የድልዮ። ኣነ በዛ ነብሰይ ሓደ ኣማኒ እየ ዝብል ቀሺ ወይ ይኹን ሸኽ ብግዳማዊ መልክዑን ኣዘራርብኡን ጥራይ ርእየ ክፈርዶ የጸግመኒ። ቅድም ቀዳድም ክትጸሪ ኣለካ። ልቢ ከም ዝጸረየትን ከም ዘይጸረየትን ከኣ ብዘረባ ዘይኮነ ብተግባር እያ ትፍለጥ። ተረዲኡካ ኣሎ? በል ስማዕ፣ ሓንቲ ዝፈትዋ ዛንታ ክነግረካ እየ። ኣብ መስር ግብጺ ክልተ ወድን ጓልን መንእሰያት ነይሮም። ክልቲኦም ተምሃሮ ናይ ጃምዓ ዩኒቨርሲቲ እዮም። በቃ እንታይ እሞ ክትብሎ፣ ህልም ዝበለ ፍቕሪ ሒዝዎም። ፍቕሪ ዕውር ድዩ ዝበሃል ሓቀይ? ክልቲኦም ብዘይካ ሓድሕዶም ምፍቕቓር ካልእ ከይፈለጡ እናቐጸሉ እንከለዉ፣ ሓደ መዓልቲ እታ ጓል ብደገ ደጊኣ ጸኒሓ ንገዝኣ እናተመልሰት ከላ፣ ነቲ ኣፍቃሪኣ ካብ መስጊድ ክወጽእ ትርእዮ እሞ ትስንብድ። ንሱ ኸኣ እናጎየ መጺኡ ሕቑፍ የብላ እሞ፣ "እንቋዕ ተራኸብና፣ ናፊቐኪ እንድየ ጸኒሐ" ይብላ። ንሳ ግን ሰንቢዳ እያ ትጥምቶ ነይራ። "ኣበይ ደኣ ጸኒሕካ?" "ኣብ መስጊድ።" "እውይ፣ ኣንዳ ዘይፈልጥ ዝነበርኩ። እሞ ደኣ ሕጂ ወለድና እንታይ ክብሉና እዮም? ፍቕርናኸ ከመይ ክኸውን እዩ? ኣቦይ ካብዞም ጽኑዓት ኣመንቲ ኦርቶዶክስ እዩ። እቲ ትምህርትና ምስ ወዳእና ሓዳር ክንገብር ዝተባሃልናዮ ከመይ ክኸውን እዩ? ከምኡ ኢለ ኳ ሰንቢደ ትብሎ። ንሱ ኸኣ ኣቦይ እውን ካብዞም ዓበይቲ መሻይኽ ሓደ እዩ። ንሱ እውን ካብ ኣቦኹ ዝገደደ ክኸውን ይኽእል እዩ። ግን ንሕና ብዓቢኡ እቲ ንኹልና ዝፈጠረ ፈጣሪ ዘፋቐረናን ንሓድሕድና ክንከውን ዝመረጸናን ስለ ዝኾንና፣ ነቲ ንፍቕሪ ዝፈጠረ ኣምላኽ ኢና ንሰምዕ። ስለዚ ንወለድና ወለዲ ስለ ዝኾኑ እቲ ድሌትና ንነግሮም። ኣይፋል ኢሎም እንተ ኣብዮምና ግን እቲ ውሳነ ኣብ ኢድና እዩ ዘሎ። ሕጂ ንኺድ፣ ኣነ ነቦይ ክነግሮ እየ፣ ንስኹን ነቦኹ ንገሪ ተባሂሎም ይፈላለዩ። ክሕጽረልካ፣ ወዮም ኣቦታት ከም ዘልዎ የለን ክሳደይ ንኻራ ይብሉ። ኣቦ ወዲ ድሕሪ እዚ ሕጂ ምዛ ጓል ከይትቐርብ ይብል። ኣቦ ጓል ብግዲኡ ድሕሪ ሕጂ ምዝ ወዲ ዝተረኣየ ይብሉኒ ከጥፍኣኪ እየ ይብል። ካን ኣቕቢጾም። እቶም ብልቦም ዝተፋቐሩ ኣብታ ንጽህቲ ልቦም ብዘይካ ንጹህ ፍቕሪ ካልእ ዘይነበሮም ፍቑራት ኣብ መወዳእታ ወለዶም ዘይኮኑ ፍቕሪ ስዒርዎም ብናቶም ምርጫን ውሳነን ተመራዒዖም ንበይኖም ሓዳሮም ወጺኦም ኣብ ውላድ በጽሑ። ናይ ነገር ወላዲ ኮይኑ ሓደ መዓልቲ እቶም ክልተ ኣቦታት ዳሃይ ደቆም ጠፊእዎም ሓድሕዶም ክጠያየቑ ይጅምሩልካ። በዚ በዚ እቲ ንጓሉ እቲ ንወዱ ክብሉ እናተመሓዘኡ ኸዱ። ሓደ መዓልቲ ኸኣ ደቆም ሓዳር ገይሮም ዝቕመጡሉ ቦታ ፈለጥዎ እሞ ክልቲኦም ናብ እንዳ ደቆም ተጓየዩ። ማዕጾ ኳሕኳሕ እትው። ሽዑ እቶም ብሓይሊ ፍቕሪ ሓዳሮም ዝመስረቱ መንእሰያት ነቶም ወለዶም ሪኦም ሰንቢዶም። ኣቦ ጓል ንጓሉ ክስዕማ ቅርብ እንተበለ ኣብ ኢዳ መጽሓፍ ኤንጅል ወንጌል ሒዛ። እቲ ኣቦ ወዱ ንወዱ ክስዕም ቅርብ እንተበለ ቅዱስ ቁርኣን ሒዙ። መቸም እዞም መላእኽቲ በሎም ነቢያት ኣብ ክልቲኡ መጽሓፍቲ እዮም ዘለዉ። እቶም ክልተ ኣቦታቱ ነዚ ይፈልጡ እዮም። በቲ ንጹህ እምነትን ንጹህ ፍቕርን ደቆም ተገሪሞም ሓድሕዶም ተጠማሚቶም ስኽኽ። ሽዑ እቲ ኣቦ ወዲ ነቲ ኣቦ ጓል፣ "በል ዝሓወይ፣ ንሕና ንስሙ ኢና ነዚ መጽሓፍ ንሕዞ እምበር ገና ልብና ከምዞም ናይ ደቅና ኣይነጽህን ዘሎ። ስለዚ ነዞም ደቅና ሕጂ ኮፍ ከይበልና ከለና ንፍቕሮምን ሓዳሮምን መሪቕና ንኺድ" ብምባል ንሓይሊ ፍቕርን እምነትን ብተግባር ካብ መንእሰያት ደቆም ተማሂሮም ተታሒዞም ከዱ ንብለካ። እዚ እንታይ የርእየካ መስለካ? ኣብዛ ዓለም ክሳብ ዘለኻ ብፍቕርን ስኒትን ንሓቂ ሒዝካ ምኻድ ሓደ ካብ ቀንዲ መፈጠር ንጹህ ሰብ ምዃኑ። እምነት ከኣ ሕልናኻን ነብስኻን ኣጽሪኻ እዩ ዝተሓዝ። ተረዲእካ ኣሎ? ሓቂ ሒዝካ ምኻድ ከኣ እታ ኣብ ዓለም ቀንዲ ነገር እያ። ወደሓንካ። ገርግስ፣ ካብ ኢድካ ጋዜጣ ኣይትፈልን ኢኻ እሞ እስከ ብዛዕባ ንባብ ገለ በለኒ። ብቐጻሊ ተንብብ ዶ? ምንባብ ዓቢ ዕረፍቲ ዝበኒ ልምዲ እዩ። ካብ ቀደም ኣትሒዘ ከንብብ ዋላ ዋላ ሰልኪኒ ይፈልጥን። መመሊስካ ኣንብብ፣ መመሊስካ ወስኽ እዩ ዝብለኒ። ሎሚ ሎሚ እዛ ሓንቲ ዓይነይ እናደኸመት ተሰክፈኒላ እምበር ምንባብ እኮ ብዙሕ ፍልጠት እዩ ብናጻ ዝዕድለካ። ሕጂ ኣነ ብፍላይ ነታ ናይ ዓረብ ጋዜጣ ኣይገድፋን እየ። እቲ ፊደላታ ኸኣ ድቕቕ ይብለኒ ኮይኑ እምበር። ግን ወልፊ ኮይኑኒ ንዓ ኣይትበል ነታ ናይ ትግርኛን እንግሊዝን ግድን ከንብበን ኣለኒ። ምኽንያቱ በለኒ ንባብ እዩ ፍልጠት ዝህበካ። ሰሚዕካ ኣለኻ? ኣንባቢ እንተኾንካ ወላ ድኻ ኹን ጠሚኻ ከለኻ እውን ትዓግብ ኢኻ። ከመይ ማለት? ከመይ ዶ? ከምቲ ንኸብድኻ እኽለ ማይ ዘድልዮ ንሓንጎልካን ልብኻን እውን መግቢ የድልዮ እዩ። ፍልጠት ከኣ ርኢኻ ኣለኻ ስንቂ ሓንጎል እዩ። በል ስማዕ ክነግረካ። ንበል ንሓደ ጽቡቕ ገዛ ዋንኡ ዓሻ እንተኾይኑ እተዎ ዶ መጻካ? ኣይመጻካን እዩ። ሃብትን ገንዘብን ደኣ ዘይመጻኢን ከያዳይን እዩ። ሃብቲ ሒዝካ ደንቆሮ ዘየንብብ ካብ ምዃን የድሕነና። ጸጋ ዘይኮነ መከራ እዩ። ብኽቱር ጽጋብ ፊዕፊዕ ኢልካ ባዕልኻ እውን ኣብ ዘይውደቕ ምውዳቕ ኣሎ እኮ እዩ። ጸጋ ምስ ፍልጠት ንኽተራኽቦ ኸኣ በቲ ዓቕምኻ ምንባብ ዝመስልዎ የለን። ነብስኻን መፈጠር ናይዛ ዓለምን ክትርዳእ እንተደሊኻ ኩሉ ግዜ ወላ ከምዛ ዘለኻያ ነዛ ዓለም ከምዛ ዘላታ ተቐቢልካ እናንበብካ ኺድ። እናንበብካን እናፈለጥካን ምንባር ዝመስልዎ የለን። ወላ ዝገጠመ ሽግር ይግጠምካ፣ ዘመዛዝን፣ ዓቃል፣ ዕጉስን ሃብታምን ልቢ ከተጥሪ ስለ ዝሕግዘካ ኸኣ ወትሩ ዕጉብን ሕጉስን ኢኻ። ኣነ በዛ ነብሰይ እንድዒ ከምኡ እየ። ብሓቂ ዘንብብ ሰብ ሚስጥር ናይዛ ዓለም ስለ ዝገሃደሉ ዋላ ዋላ ዘበሳጭ ይኹን ዘዕበድብድ ነገር የብሉን። ንኹሉ ከም ኣመጻጽኡ እናገጠመ ንኹሉ ይኽእሎ። እዛ ዓለም መቐረት ትህበካ እኮ ብቐጻሊ እናፈለጥካ ክትከይድ ከለኻ እዩ። እንታይነት ዓለምን ነብስኻን ንምፍላጥ ከኣ ምንባብ፣ ምምሃር፣ ኮታ ፍልጠት ምድላብ የድሊ። ንዓይ ሓደ ካብቲ ዝገርመኒ ነገር ዶ ክነግረካ? ዓይንን ኣእምሮን ተዓዲሉ ክነሱ ነዛ ምንባብ ዝብልዋ ዋላ ቅርብ ዘይብላ ሰብ እዩ። እዚ ከምዚ ዓይነት ሰብ ከኣ ብፍላይ እንተጸጊቡ መከራ እዩ። ብልዕን ምቾትን ከም ሰብ ኣየቑጽረናን እዩ። እንታይ ደኣ ፍልጠትን ልቦናን። ኣነ በዛ ነብሰይ ምንባብ ከምዚ ኣፍ ደገ ናይ ዓለም ከፊቱ ውሽጣን ውሻጣን ንኽሪኣ ዝዕድመኒ ገይረ እየ ዝሪኦ። ብኡ ዘናጋዕ፣ ንዑ ኣንቢበ ስሕቕ፣ ካብኡ ተበጊሰ ኸኣ ኣስተንትነ ሓስብ። ሕራይ፣ ከተንብብ ከለኻ ስቕ ኢልካ ዝረኸብካዮ ዲኻ ተንብብ ወይስ ከመይ ስቕ ኢልካ ማለት? ከተንብብ ከለኻ እኮ ኣእምሮኻ ክተስርሖ ኣለካ። ተረዲኡካ ኣሎ? ዝኾነን ዘይኮነን ብሽም ምንባብ ስቕ ኢልካ ክትኣኻኽቦ የብልካን። ብዙሕ ከተንብብ፣ ሬድዮታት እውን ክትሰምዕ ትኽእል ኢኻ፣ ግን እቲ እትቕበሎን እቲ ዘይትቕበሎን መሚኻ ክትፈልጦን ከተስተማቕሮን ኣለካ። እቲ ቀንዲ ወሳኒ እዩ ዝብሎ ግን፣ ኣብዛ ዓለም ብህይወት ክሳብ ዘለኻ እናፈለጥካ እናንበብካ ምንባር እዩ እቲ ዝበለጸ። ስለምንታይ በለኒ? ፍልጠት ልዕሊ ሃብቲ ስለ ዝኾነ። ወደሓንካ። እስከ ገለ ካብ ዝምስጣኻን ብቐጻሊ እተስተማቕረንን ምስላታት ወይ ጥቕስታት ንገረኒ። ብዙሕ እዩ ሕጂ እሞ ከመይ ገይረ በብሓደ ክዝክሮ? ግን ደሓን ሓደ ክልተ ወስ ክብለካ። በል ስማዕ፣ ሱዳን ክምስሉ እንታይ ይብሉ መስለካ? ኣዱንያ ዮም ዓሰል ዮም በሰል። እንታይ ማለት እዩ እዚ እንተ ኢልካኒ ኸኣ፣ ዓለም ሓደ መዓልቲ መዓር፣ ሓደ መዓልቲ ኸኣ ዕረ ኢልካ ክትትርጉሞ ትኽእል ኢኻ። እምበር ዮም በሰል ማለት ሓደ መዓልቲ ሽጉርቲ ማለት እዩ። ሓቆም እዮም። ኣሎ መዓልቲ ከምዚ መዓር መቂሩካ ዝውዕለሉ፣ ኣሎ ኸኣ ከም ሽጉርቲ እናዓርዓረ እንተቐለጥካዮ እውን እናንብዐ ዘውዕለካ መዓልቲ። እዚ ኸኣ እዛ ዓለም ምሉእ ዝበሃል ነገር የብላን ማለት እዩ። እቲ ፈተናታታ ዝተዛነቐ እዩ። ስለዚ ዓሰል ኮይና ክትውዕል ከላ ንጽባሒቱ ከም በሰል ከተንብዓካን ክትዕርዕረካን መፈጠራ ምዃኑ ዘክር ማለት እዩ። ተረዲኡካ ኣሎ? እዚኣ ትኣኽለካ እያ። ሓንቲ ወሰኽ ዝወቕዐ እኳ ዝደግም ኢልካ በል እስከ ጽናሕ። እወ፣ መሊሶም ከኣ እንታይ ኢሎም ይምስሉ መስለካ? ኣዱንያ ኣሕላም ማለት እዛ ዓለም ከምዚ ሕልሚ እያ ይብሉ እዮም። እንድሕር ከተማርርን ከተንጸርጽር ርእዮምኻ ከኣ፣ ያ ናስ ላዝም ተስቡር፣ ኢዛ ሰበርታ ጀበርታ፣ ኢዛ ማስበርታ ከፈርታ ይብሉኻ። ከምዚ ትዕግስቲ እንተገበርካ ረባሕካ፣ ኣይገብርን'የ እንተበልካኸ ሓጣእካ ማለቶም እዩ። ሓቆም ከኣ ዓቕሊ ዋጋ በቕሊ እኳ ዝበሃል።